ሰላም ከመይ ቀኒኹም ሎሚ ብዛዕባ ኣመላት ኢና ክንዛረብ ኣመል ክንብል ከለና ሓደ ነገር ብተደጋጋሚ ነብስና ንክንገብሮ ዝግድደና ማለት እዩ ኣመል ሕጂ ብዙሕ ግዜ ናብ ሕማቕ ጥራይ ኢና ነተሓሕዞ ሕማቕ ኣመል ኣሎ ወልፊ ሕማቕ ኣመላት ገለ ኢና ንብል ኣመል ግን ንፅቡቕ ነገር እውን ኣመል ክትገብሮ ትኽእል ኢኻ እቲ ቀንዲ ዕላማ ድማ ነቶም መሰረት ናይ ዓወትን ናይ ሕጉስ ሂወትን ዝኾኑ ኣመላት ነገራት ከም ኣመል ጌርና ከይሓሰብና ከም ንገብረሎም ልክዕ ከምቲ ወልፊ ናይ ሽጋራ ወይ ናይ መስተ ክህልወና ከሎ ካብ ዘየለ መፂና ንጥቀመሉ ነቲ ፅቡቕ ነገርካ ካብ ዘየብልና ግዜ ካብ ዘየለ ነገር ከም ንገብሮ ዝገብሩና ኣመላት ከነጥርን ከማዕብልን ክንክእል ኣለና ስለዚ ብዛዕባ ሎሚ ኣገደስቲ ዝበልኩን 5 ፅቡቓት ኣመላት ኣብ ሂወትና ዓብዪ ዓወት ከምፅኡልና ዝኽእሉ ከርእየኩም ክፍትን እየ ቁሩብ ካብቲ መሰረታዊ ትምህርተይ ቁሩብ ውፅእ ኢለ ኣለኹ ግን ልክዕ ንዕኡ ከም ንዕወት ዝገብረና ስለዝኾነ ድማ ግድን ክንሪኦ ኣለና 5 habits of extraordinary life ኢለ ኣለኹ ምክንያቱ እዚአን 5 ኣመላት እዚአን እንድሕር ጌርናዮ ንቡር ሂወት ዘይኮነስ ኣዝዩ ብሉፅ ሂወት ከም ንሕልፍ እየን ክገብራና ዝኽእላ ንዕኡ ድማ ይሕግዛና ማለት እዩ እታ መጀመርያ ብዙሕ ግዜ ኣብ ሕብረተሰብና ጉስይ ኣቢልና ንሓልፍ እንተኮይና ኣካላዊ ምንቅስቃስ ወይ ስፖርት እዩ ኩልና ከም ንፈልጦ ስፖርት ናይ ኩሉ ሕማማት ናይ ዝተፈላለየ ፀገማት መድሃኒት እዩ ቁሩብ ተንቀሳቒስካ በትገብሮ ውፅኢት ካብ ክንደይ ክሳራታት ናይ ሕክምናታት ድዩ ልዕሊ ኩሉ ድማ ሕጉስን ጥዑይን ሂወት ንክትሕልፍ ይሕግዘካ እንታይ ይርኢ ሕጂ ኩሉ ግዜ ብፍላይ ኣብዚ ምዕቡል ዓለም ዘለና ስፖርት ናይ ግድን ኣብ ጅም ጥራይ ዝግበር ኮይኑ ይስማዓና እዚ ከዓ ጌጋ እዩ ምክንያቱ ጅም ክኸይድ ገንዘብ ስለዘይብለይ ስፖርት ኣይገብርን እየ ዝብል ምክንያት ስለምጥቃም ስፖርት ግን ቀንዲ ኣብ ገዛኻ እዩ ክግበር ዘለዎ ምክንያቱ ኩሉ እቲ ክግበር ዝኽእል ሎሚ ቅድመን ቴክኖሎጂ ኣብ ዩቲብ እንድሕር ከይድኩም እቶም ዝበለፁ ከመይ ገይረ ክገብር እዮም መናይ ትብሉፅ ክትብል ትኽእል ኢኻ ኖ ኣብ ዩቲብ እንድሕር ከይድካ ዝበለፀ ዓይነት ስፖርት ኣብ ጅም ከይድካ ከምኡ ክትረክብ ዘይትኽእል ኣብ ገዛኻ ዝኾነ 5 ሳንቲም ከየውፃእካ ኣካላትካ ክትሃንፀሉ ትኽእል መንገድታት ኣሎ እንድሕሪ ስደደልና ኢልኩም ንክሰደልኩም ክእል እየ ግን ብርግፀኛ ኣብ ዩቲብ ክትረኽቦም ትኽእሉ ስለዚ ስፖርት ከነዘውትር ክንክእል ኣለና መዓልታዊ ድዩ ዋላ ክልተ መዓልቲ ድዩ ኣብ ገዛና ኣብታ ዘላትና ክፍሊ ድዩ ዋላ ኣብቲ ከባቢ ገዛውትና እቲ ዌደር እንተፍቂድዎ እቲ እንታይ ክንገብር ከም ዘለና ድማ ዩቲብ ብዙሕ ዘይተኣደነ ቪድዮታት ኣሎ ከመይ ጌርካ ክሰርሕ እንታይ ውፅኢት ከም ዘለዎ ክብድኻ ዲኻ ተጉልት ዘልካ ኣካላትካ ዲኻ ታንፅ ጥዕና ዲኻ ንኩሉ ዝሕብር መሊኡ ለካ ሓበሬታ ስለዚ ቀዳመይቲ ምክንያቱ ጥዑይ ጥዕና እንተዘይብልና ኩሉ ተኣነካሉ ዝመሮ ትርጉሙን የብሉን ክትመሃር ኣይትኽእል ገንዘብ እውን ኣይጠቕመካ ዝኾነ ነገር ኣይጠቕመካን እዩ ስለዚ ርግፅ ነቲ ዋላ ቁጠባዊ ገንዘብ ክንሕዝ ኣለና ዝብሎ ዘለኹ ስፖርት ድሕር ጌርና እቲ ናይ ሕክምናና ናይ ገለመለና ወፃኢታት ብምሉእ ከነጉድሎ ኢና ስለዚ ቀዳመይቲ ገይረ ሰሪዐ ኣሎ ምክንያቱ ኣካላትካ ጥዕና እንተለካ ጥራይ ኩሉ ካልእ ክትገብር ትኽእል ጥዕና ክሳብ ክንደይ ኣገዳሲ ምዃኑ ክትፈልጥ ተደሊኻ ሆስፒታል ከይድካ ሕተት ኢሎም ኣብ ሆስፒታል ዘለዉ ሰባት ቀዳማይ ትምኒቶም እንታይ ጥዕና እቶም ጥዕና ዘለና ጭራያ ንዓና ብዙሕ ኣይንግደሰላና እታ ካልአይቲ ጥዑይ ወይ ንፁህ ኣመጋግባ ኢት ሄልቲ እንታይ ማለት እዩ ሕጂ መብዛሕትኡ ግዜ ኣብ ኣካላትና ኢና ንነብር ስለዚ ንኣካላትና እቲ ዝግብኦ ዓይነት ምግብን ቫይታሚንን ፕሮቲንን ኩሉ ክንህቦ ኣለና እዚ ክብል ከለኹ ኦርጋኒክ ምግቢ ግዝኡ ማለት ኣይኮንኩም ግን ብዓቕምና እንተተኻእለ ኣሕምልቲ ክንበልዕ ኣለና ኣሕምልትን ፍሩታን ክንበልዕ ክንክእል ኣለና ብፍላይ ኣብዚ ምዕቡል ዓለም ዘለና ንሶም ይሓስቡ ካልኣይ ስጋ ዝበሃል ነገር ክጎድል ክኽእል ኣሎ ምክንያቱ ብቲ ዝተፈላለየ ሪሰርች ክሳብ ሕጂ ዝተገበረ ስጋ ኩሉ ግዜ ሓሳይ ምዃኑ ንጥዕናና ንዕድሜና ንኩሉ ነገር ጉድኣት ሳዕበይን ብዙሕ ከም ዘለዎ ንፈልጥ ኢና ቀይሕ ስጋ ብሓፈሻ ስጋ እንጂ ስጋ እንተብቲልናዮ ጥዕናና ፅቡቅ ኮላይ ንገንዘብና ድማ ምክንያቱ ስጋ ክቡር ስለዝኾነ እቶም ኣብ ኤርትራ ወይ ኣብ ካልእ ስጋ ዘይረኸብና ትብሉ ፅቡቅ ኣሎ ኣድላይ ኣይኮነን ስጋ ንጥዕናኻ እቲ ኣሕምልቲ በዓል ዓደስ ኩሎም እቶም ንሕና ንበልዖም ኣብ ባህልና ዝበለፁ ምግብታት ካሳቶም እዮም ዘይምፍላጥ እዩ ድኽነት ዘለና ዝመስለና እምበር ሓብትን ኮላይ ኣብቲ ተፈጥራዊ በዓል ሓምልታት በዓል ኣይዶኑ ዓደስ ፍረታት ኣብኡታት እዩ ዘሎ ጥዕና እሱ ድማ ኣብቲ ዓድና እውን ኣሎ ኣብ ኩሉ እውን ኣሎ እሱ ከዓ ይሓስር ስለዚ ብኩሉ ኣካላትና ንሃንፅ ቁጠባና እውን ንሃንፅ ሳልሰይቲ if you're not growing you're dying ይብሉ እንግሊሽ ድሕሪ ተዓብለኻ ትመውት ኣለኻ ጠጠው ዝብል ኣብ ሓደ ቦታ ሰብ የለን ወይ ተዓብለኻ ወይ ትመውት ኣለኻ ስለዚ ናይ ግድን ዕቤት ናትና ክንገብሮ ኣለና ዘይዓቢ ሰብ ክሕጎስ ኣይክእልን እዩ ዕቤት እዩ ንሰብ ዘሕጉሶ ካብቲ ማን ናብ ሎሚ ክዓቢ እንተኽኢሉ ጥራይ ክሕጎስ ዝኽእል ታሕቲ ዝኸይድ ሰብ ኣይሕጎስን እዩ ስለዚ ንኽንዓቢ 3 ነገራት ኣለዋና ቀዳመይቲ ከነንብብ ክንክእል ኣለና ምክንያቱ
ዕቤት ዝበሃል ኣብ ምንባብን ኣብ ምርኣይን እዩ ዘሎ ሕጂ እቶም ከነንብብ ግዜ የብልናን ወይ መፅሓፍቲ የብልናን ትብሉ ድሓን ምክንያት የብልኩምን ዝኾነ ቪድዮ ንኣብነት እዚኣ ቪድዮ ሕጂ ዝገብራ ዘለኹ ገለ ነገር ክትመረኩም ትኽእል እያ ከምኡታት መሃሪ ዝኾነ ቪድዮታት ኣብ ዩቲዩብ ድዩ ኣብ ፌስቡክ ክትሪኡ ትኽእሉ ኢኹም ናይ ግድን ኣይኮነን ደርፍታት ክንርኢ ናይ ግድን ኣይኮነታት ፊልምታት ጥራይ ክንርኢ እሱ እውን ፅቡቅ እንድዩ ሓደ ግዜ እንታይ ይብሉካ ካብ ፊልሚ ኮይኑ ንመሃር ኢና ኖ ካብ ፊልሚ ኢንተርቴይንድ ኢኻ ትኸውን ኣይትመሃርን ኢኻ ምክንያቱ ኢንፎርሜሽን ኢኻ ኮንሱም ትገብር ዘለኻ እንድሕር ኣንቢብካ ግን ብዙሕ ነገር ሂወትካ ድሓር ከተንብብ ከለኻ ኣነ ሕብረተሰብና ቀልጢፉ ክዕረ ስለ ዝደሊ ኣትኹም ኣብ ካል ፊሎዞፊታት ከተንብቡ ይደሊ ነታ ሂወትካ ካብ ሎሚ ንፅባሕ ክቅይረልካ ዝኽእል ዓውድታት ከተንብብ ክትክእል ኣለካ መጀመርያ ድሕሪኡ ብዛዕባ ፊሎዞፊ ከተንብብ ትኽእል ኢኻ ሕማቅ ማለት ኣይኮንኩን ፕራክቲካል ክንከውን ኣለና እታ ንሂወትና ካብ ሎሚ ንፅባሕ ክቅይረልና ትኽእል ንዓ ክንምሃር ከነንብብ ድሕር ክኢልና ብጣዕሚ ከተብለና ትኽእል እያ እዚኣ ከ እንተኽኢልና 10 ደቂቃ ድዩ 20 ደቂቃ ድዩ ፍርቂ ሰዓት ድዩ ሰዓት ኣብ መዓልቲ ዓመል ክንገብር ኣለና እቶም መኪና ትዝውሩ ንስራሕ ፕሊስ እንተኽኢልኩም ወይ ፖድካስት ወይ ከዓ ከምዚ ኦድዮ ኣፕ ናይ ዝኾነ ቴሌፎናዊትኩም እናኸድኩም ዝኾነ ክትሰምዑ ፈትኑ ምክንያቱ ግዜኹም ክትከስብሉ ትኽእሉ እናስራሕኩም ክትሰምዕሉ ትኽእሉ እናኸድኩም ስለዚ ክልተ ነገር ኣብ ሓደ ግዜ ክትገብር ዕድል ትረክብ ማለት እዩ እታ ራብዓይቲ ነርቸር ሪሌሽንሽፕ እያ ትብል እቶም ኩሎም ዝምድናታትና ዘለዎም ምስ ስድራና ድዩ ምስ ኣሕዋትና ድዩ ምስ ዕሮኽትና ድዩ ምስ መፃምድትና ድዩ ምስ ስድራ ቤትና ኣብ ኤርትራ ዘለዉ ድዩ ኣገዳሲ እዩ እሱ ንፁህ እንተዘይኮነ ሓንጎልና ፅቡቅ ክዓይ ኣይክእልን እዩ ስለዚ ናይ ግድን ግዜ ክንህቦ ክንክእል ኣለና ዋላ ቢዚ ንኹን ዋላ ኣይዶኖ ስለምንታይ ፕሬዚደንት ናይ ሃገር ዘይትኸውን ነቲ ዝግብኦም ሰባት ግዜ ክትህብ ክትፈጥር ክትክእል ኣለካ ስለዚ ነቶም ስድራ ቤትካን ንዕሮኽትኻን ናይ ግድን ግዜ ክትህብ ክትክእል ኣለካ ነዚ ክትህብ ግዜ የብለይን ትብል እንተኮይንካ ፀገም ኣለካ ብርግፅ ካልኣይ ኣብ ናትና ኮሚኒቲ ኣብቲ ዘለናዮ ነቲ ኮሚኒቲ ናትና ኩሉ ግዜ መብዛሕትኡ ፀገም ናትና እንታይ ገንዘብ ኣብ ንእትወሉ ጥራይ ብዙሕ ንዓዩ ኮይንና ብዘይ ገንዘብ ክንሕግዝ ብዙሕ ተበግሶታት ኣይንወስድን ኮይና ስለዚ ብዝተኻለና ኩልና ኣብቲ ዘለና ከባቢ በቲ ዘለና ዓቕሚ ነቲ ሕብረተሰብና ኣብ ምንዳቕ ድዩ ነቲ ሕብረተሰብና ኣብ ምዕባይ ድዩ ክንዋሳእ ክንፍትን ኣለና ታሳሰይቲ ድማ ካብ ሕብረተሰብና ውፅኢና ምስ ካልእ ሰባትካ ክንራኸብ ክንክእል ኣለና ምክንያቱ ካብኦም ብዙሕ ስለትመሃር ኩሉ ግዜ ናትካ ሕብረተሰብ ምንባር ብጣዕሚ ፅቡቅ እንድዩ ብዙሕ ፅቡቅ ጎንታት ኣለዎ ካብ ወፃኢ ድማ ምስቲ ካልእ ሕብረተሰባት ክትላልን ክትቀራረብ እንተኽኢልካ ሓንጎልካ እናሰፍሐ እዩ ዝኸይድ እታ ናይ መወዳእታ ድማ ቢ ግሬትፉል ወይ ከዓ ኣመስጋኒ ኩን እቲ ዝበለፀ ሪሰርች ክሳብ ሕጂ ዝረኣይዎ እቶም ሕጉሳት ወይ ኣመስገንቲ ሰባት ጥራዮም ዝያዳ ሕጉስ ሂወት ዘሕልፉ ስለዚ በቲ ዘለና ኩልና ብርግፅ ኣብታ ዘለናዮ ቦታ ክንደይ ሰባት ኣለዉ ነታ ንሕና ዘለናዮ ቦታ ክበፅሕዋ ዘይከኣሉ ኣብ ምዕቡል ዓለም እንተለኹም ትዝክርዎም ክንደይ ኣሕዋትኩም ኣብ ተሪፎም ኣለዉ ኣብ ሱዳን እንተለኹም ትዝክርዎም ክንደይ ኣሕዋትኩም ኣብ ኤርትራ ተሪፎም ኣለዉ ኣብ ኤርትራ እንተለኻ ትዝክር ኢኻ ክንደይ ኣሕዋትካ ኣብ ክንደይ ዘየድሊ ውግእን ሽግርን ሂወቶም ስኢኖም ክነብሩ ይከኣሉን ሰንኪሎም ብዝኾነ ኮታስ ኩሉ ግዜ ነመስግነሉ ምክንያት ኣለና ተጠሚትና ማለት እየ ስለዚ ካልኣይ ድማ ንሓጎስ ናትና ንሕና ኢና ሓለፍቲ ሓላውቲ ተሓተቲ ናትና ዝኾነ እንጂ ኣብ ሪሌሽንሽፕ ወይ ኣብ ሓዳር ከለካ ካብ ሰብ ሓጎስ ትፅበኒ ኢኻ ፅቡቅ እዩ ግን ፅቡቅ ኣይኮነን ሓጎስ ካብ ነብስካ እዩ ካብ ደገ ኣይኮነን ካብ ውሽጥካ ክመፅእ ይኽእል ኣሎ እቲ ካብ ደገ ዝመፅእ ተወሳኺ እዩ ካብ ውሽጥካ ግን ሕጉስ ክህልወካ ሓጎስ ክህልወካ ኣሎ ንሓጎስ ክትሕጎስ ኢልካ ክትፀር ክትክእል ኣለካ ኮንሽስሊ ኤንድ ዴሊበሬት ኤፈርት ሓጎስ ከምዚ ኢልካ ሓደ ሰብ መፅኡ ኮሜዲ ነጊርካ ምስሓቅ ኣይኮነን ሓጎስ ፃዕሪ የድልዮ ሪሊ ኤፈርት ክትህብ ኣለካ ማለት ሕጉስ ሂወት ንክትመርሕ ፃዕሪ የድልዮ እዩ ብቐሊሉ ዝመፅእ ጌርና ይንወሰዶ ስለዚ እዚአን 5 ነጥብታት ብምሉአን ኩለን ንፈልጠን ኢና ርግፀኛ ዘይንፈልጦ ነገር የለን ኣብዚ ግን ኣይንገብሮን ኢና ሓደ ነገር ይፈልጦ እየ ግን ኣይገብሮን ትብሎ እንተለካ ኣይትፈልጦን ኢኻ እዚኣ ክዳና ክኽእል ኣለዎ ሓደ ሰብ ሓንቲ ነገር ነጊርካስ ይፈልጣ እየ እንተልካ ዘይትገብራ ተኽእልካ ሓሳብ ኢኻ ተትፈልጣ ምገበርካ ትፈልጣ ይመሲሉካ ዘሎ እምበር ኣይትፈልጦን ኢኻ ንኣብነት ስፖርት ግበር ኩሉ ሰብ ይፈልጣ ግን ኣይፈልጣን ኢኻ ጥቕማ ፅቡቅ ጌሩ እንደዝርድኦ ነይሩ ኣይምገደፈን ከመይ ጌርካ ክትምክሞ ዝደሊ ሰብ የለን ስለዚ ኩሉ ነገር ንፈልጦ ኢና ንብል ግን ንገሊኦም ነቶም ዝያዳ ትፈልጦ መዘኻኸሪ ነቶም ንፈልጦ ኢና ብኣፍ ጥራይ በሃልቲ ከዓ ናብ ተግባር ተቐይሩሉ መንገዲ ንምትበባዕ ኢለ ዝቐረብኮ ትምህርቲ እዩ ንኩልኩም ልክዕ ከምቲ ንዓኹም ዝብለኩም ዘለኹ ንዓይ ኩሉ ግዜ ዘዘኻኽረን ነጥብታት እየን ኩላትን ቀለልቲ ኣይኮናን ክገብረን ግን
ستيب باي ستيب حبيت بزعبة عمل إلى مزارب زلنا نشتي معرضة وناقبر كاتخيط كأنه وسخة نعبي صغيرة مودة دما يحقسك مالتيو በቃ ሕጂ ኣብቲ መወዳእታ ክፋል ናይ ትምህርተይ በፂሐ ኣለኹ ያ እቲ ትምህርትና ከምቲ ትሪእዎ ዘለኹም ብዙሕ ፊድባክ ትብኑ ኣለኹም ብዙሕ ሕቶታት ይመፀኒ ኣሎ ኣብ ኔክስት ቪድዮ ናተይ ነቲ ዝበፅሐ ሕቶታት ተሓተተ ሕቶታት ክምልስ ክፍትን እየ ሓደ 5 ሕቶ ወይ 6 ሕቶ ምፅእ ንዕን ኣብዚ ኦፕን ምክንያቱ ነፍሲ ወከፍኩም ክምልስ ኣለኩም ግዜ እውን ፀገም እናኮነ ስለ ዝመፅእ ዘሎ ካልእ ድማ ዝተፈላለዩ ካልእ ኣርእስታት ክምህር እውን ትሓትውን ኣለኹም ንኣብኦም ብከከም ኣድላይነቱ ርየ ንኩሉ እቲ ኦድየንስ ክጠቅም ዝኽእል ዝበልክዎ ክቐርብ ብምሉእ እቲ ካልእ እውን ክቅርቦ ምዃነይ ክሕብረኩም ይፈቱ እቶም ኣብ ዩቲብ ፈሎው ትገብሩ እንደለኹም እቲ ቻነል ናተይ ከምዚ ይብል ኣብ ፌስቡክ ድማ ላይክ ወይ ፈሎው እንድሕር ጌርኩም እቲ ኮንተንት ናተይ ኣብኡ ትረኽብዎ ትኽእሉ ብኢሜይል እውን ክትፅሕፉለይ ትኽእሉ እቶም ሕቶታት ዘለኩም ብዙሓት ፅሕፉለይ ኣለኹም ፈልጥ እየ እዚ ካልእ ሓበሬታ ምንጋርና የድልዮን እዩ ናይ ሎሚ ትምህርቲ ሕፅር ዝበለትን ከም ሓበሬታ ወይ ከም መዘኻኸሪ ጌርኩም ወሰድዋ ድሕሪ ምባል ናይ ሎሚ ትምህርቲ ኣብ ዝተወጅሉ ኣብ ካልእ ቀፃሊ ክሳብ ንራኸብ ብጣዕሚ ቀኒ እዩ